እዙ ድምፅ ራዲዮ ኤረናዩ ዕለታዊ ዜና መንግስቲ ኤርትራ ካብ ህዝቢ ክመጽኦ ንዝኽእል ተቃውሞ ንምግታእን ሒዝዎ ዘለዎ ፖለቲካዊ መስመር ኣብ ህዝቢ ከም ዝሰርጽን ንምግባርን ኣብ ሓያል ፖለቲካዊ ጎስጓስ ተጸሚዱ ከም ዘሎ ምንጭታት ሬድዮ ኤረና ሓቢሮም። ሓደ ኣብነት ናይዚ መንግስቲ ኤርትራ ብጽዑቕ ዝሰርሓሉ ዘሎ ጎስጓስ ካብ ዝተፈላለያ ሚኒስትርታትን ቤት ጽሕፈታትን ንዝተዋጽኡ ውልቀ ሰባት ፖለቲካዊ ትምህርቲ መሃብ ምዃኑ ምንጭታትና ብተወሳኺ ገሊጾም። እዚ ኣብ ኮሌጅ ማይ ነፍሒ ዝወሃብ ዘሎ ብስልጠና ፖለቲካዊ ሳይንስ ተሰሚዩ ዘሎ ዘመተ መሰረታዊ ዕላምኡ ህዝቢ ኤርትራ ኣብ ዝሓለፈ ዓመት ኣርእይዎ ዘሎ ተቃውሞን ሓያል ድፍኢት ንለውጥን ከይገንፈለ እንከሎ ኣንፈት ህዝቢ ንምጥምዛዝ ዘተኮረ ምዃኑ እዩ ዝግለጽ። ኣቐድማ ኣቢሉ ተመሳሳሊ ስልጠናታት በብእብረ ካብ ሚኒስትርታት ንዝተረቑሑ ሰባት ኣብ ነቕፋ ክወሃብ ጸኒሑ እዩ። እቲ ስልጠና ብተወሳኺ እሙናት ኣገልገልቲ ለሊኻ ፖለቲካዊ ስነ ሓሳብቲ ስርዓት ናብ ህዝቢ ንምዝራእ ምዃኑ ዝገለጹ ምንጭታት ኤረና እንተኾነ ግና ብትእዛዝ ዝፍጸም ዘሎ ትምህርቲ ስለ ዝኾነ ካብ ተሳተፍቲ እውን ልዑል ተቐባልነት ኣይረኸበን ዘሎ። ንሓያሎ ሳምንታት ኣብ ወጥርን ክትዕን ዝጸንሐ ዘተ ሰላም ሱዳን ብምፍራሙ ዝተጸውዐ ናይ ጽምብል መዓልቲ ኣብ ህዝቢ ሱዳን ዝተሓዋወሰ ስምዒት ፈጢሩ። እዚ ቀዳም 17 ነሓሰ ክኸውን ዝተመርጸ ጽምብል ብኣማይታ ሽሓት ዝቝጸሩ ሱዳናውያን እኳ እንተተጸንበርዎ ዝበዝሑ ቐባቶም ውግእ ሓድሕድን ምቅታል ደው ምባሉ ዳ እምበር ነቲ ስምምዕ ሰላም ሙሉእ ብምሉእ ተኣማሚኖምሉ ከም ዘይኮኑ ንማዕከናት ዜና ዓለም ገሊጾም። ከም ዝፍለጥ ሓያሎ ዕጡቓት ተቃወምቲ ውድባት ነቲ ስምምዕ ሰላም ስለ ዘይደገፍኦ ኣብቲ ጽምብል ከም ዘይሳተፋ ኣቐዲመን ኣፍሊጠን እየን። ፖለቲከኛታት ሱዳን ብወገኖም ኣብ ዝህብዎ ዘለዉ ትንታነ እቲ ወተሃደራዊ ቆንስል ንዝመጽእ ዓመትን መንፈቕን ስልጣን ኣብ ዝሕዘሉ ንኩሉ ክገጥሞ ዝኽእል ዕንቅፋት ዝበሎ ሓይሊ ብስቱር ከጥፍእ ዕድል ክረክብ ይኽብሉ እቲ ቆንስል ስልጣኑ ክገድፍ መደብ ከም ዘይብሉ ይገልጹ። እዚ ብሓያሎ ፖለቲከኛታት ሱዳን ተቐባልነት ዘይረኸበ ስምምዕ ሰላም ንጠለብ ህዝቢ ሱዳን ዝምልስ ኣይኮነን ክብል ሰውራዊ ግንባር ሱዳን ብወገኑ ነቲ ጽምብል ተሓሲምዎ ኣሎ። መራሕቲ ሃገራት ደቡብ ሱዳን፣ ኬንያ፣ ጫድን ኢትዮጵያን ኣብቲ ጽምብል ናይ ክብሪ ዕድማት ክኾኑ እንከለዉ ወከልቲ ኩዌት፣ ስዑዲ ዓረብን ባሕረይንን ከዓ ክርከቡ ምዃኖም ማዕከናት ዜናታ ሃገር ገሊጸን። መንግስቲ ኢትዮጵያ ካብ ንግዳዊ ባንኪ ሃገሩ ተለቂሕዎ ዘሎ ገንዘብ ነቲ ባንኪ ዓብዪ ስጋኣት ኮይኑዎ ከም ዘሎ ተገሊጹ። ንግዳዊ ባንኪ ኢትዮጵያ ንኽልተ መዓልታት ድሕሪ ዘካየደ ኣኼባ ብዘውፅኦ መግለጺ ንመንግስቲ እታ ሃገር 412.5 ቢልዮን ብር ኣለቂሕዎ ከም ዘሎ ሓቢሩ። ኣብዘን ዝሓለፈ 5 ዓመታት መንግስቲ ኢትዮጵያ ዓመታዊ 25 ቢልዮን ብር ጥራይ ክኸፍል ምጽንሑ እዚ ኸኣ ወለድ ናይቲ ልቓሕ ጥራይ ምዃኑ ተገሊጹ። መንግስቲ ኢትዮጵያ 386 ቢልዮን ብር ካብቲ ዝወሰዶ ልቓሕ ንመንግስታውያን ትካላት ከም ዝዓደሎ ዝገለጸ እቲ ንግዳዊ ባንክ ከም ዲጋ፣ ፋብሪካታት ሽኮር፣ መንገዲ ባቡር፣ በዓል መዚ ኤሌክትሪክ ዝኣመሰሉ ዓበይቲ ፕሮጀክታት ንምምዋል ከም ዝተጠቕመሉ ሓቢሩ። እንተኾነ ዝበዝሐ ካብቲ ዝተመወለ ፕሮጀክታት ኣብ መፈጸምታ ብዘይምብጽሑ ፋይናንሳዊ ኣታዊ ከኻዕብት ስለ ዘይከኣለ ነቲ ንግዳዊ ባንክ ስጋኣት ፈጢሩሉ ከም ዘሎ እዩ ዝግለጽ። ምምሕዳር ቀዳማይ ሚኒስትር ኣብይ ንንጥፈታት ንግዳዊ ባንክን ባንኪ ልምዓትን እታ ሃገር እተጻሪ ፍልይቲ ኮሚቴ ከም ዘቖመ ዝዝከር እዩ። ክቡራት ሰማዕትና ዜና ብዝተፈጺሙ ኣሎ። ዝቕጽል ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ እዩ። ሰናይ ምክትታል። እዚ ድምፂ ራድዮ ኤረና እዩ።